ሃገራት ኤውሮጳ ንኣማኢት ምልሻ ዳዒሽ ናብ ቤት ፍርዲ ከቕርባ ፕረሲደንት ትራምፕ ጸዊዑ። ዓቐን ዝርግሐ ሕማም ክረምቲ ቪንተር ክሬንክኒንጋር ዕቤት ኣርእዩ። ሰላም ክቡራት ተኸታተልቲ መደብ ክፍሊ ቋንቋ ትግርኛ፣ ከመይ ኢልኩም ቀኒኹም? ንሎሚ ዝተዳለዉ ዜናታት ሒዘልኩም ቀሪበ ኣለኹ። ናብ ዝርዝራቱ ከሕልፈኩም እየ። ሃገራት ኤውሮጳ ንኣማኢት ምልሻ ዳዒሽ ናብ ቤት ፍርዲ ከቕርባ ፕረሲደንት ኣሜሪካ ትራምፕ ጸዊዑ። ፕረሲደንት ኣሜሪካ ዶናልድ ትራምፕ ንሃገራት ኤውሮጳ ኣብ ዘመሓላለፎ መልእኽቲ፣ ነዞም ልዕሊ 800 ዝተፈላለዩ ዜግነት ሃገራት ኤውሮጳ ዘለዎም ብምርኮ ተታሒዞም ዘለዉ ዕጡቓት ናይቲ ብዳዒሽ ዝፍለጥ ኣሸባሪ ጉጅለ ናብ ፍርዲ ከቕርባ ጸዊዑ ኣሎ። ተዘይኮይኑ ካብ ማእሰርቲ ክልቀቑ እዮም ዝብል መጠንቀቕታ ከም ዘቕረበ ኣብዚ ሰሙን እዚ ዝወጹ ጸብጻባት ኣረጋጊጾም። ንሱ ብመገዲ ትዊተር ኣብ ዝዘርግሖ ስምዕታ፣ መንግስቲ ኣሜሪካ ብብዙሕ ወጻእታት ነቶም እሱራት ኣብ ሲርያ ሒዝዎም ምጽንሑን ነጻ እንተተለቒቖም ናብ ኤውሮጳ ሰሊኾም እንተኣትዮም ንኹሉ ጽቡቕ ኣይኮነን ክብል ኣሰሚዑ ኣሎ። ሃገራት ኤውሮጳ ነቲ ጻውዒት ንምምላስ እንታይ ክገብራ ከም ዘለወን ንምምካር ሎሚ መዓልቲ ኣብ ርእሰ ከተማ ሕብረት ኤውሮጳ ብራስለስ ብምርኻብ ሓባራዊ ውሳነ ከሕልፋ ትጽቢት ተገይሩ ኣሎ። ኣቐድም ኣቢሉ መንግስቲ ፈረንሳ ንዜግነት እታ ሃገር ዘለዎም ኣባላት ዳዒሽ ነበር ናብ ፈረንሳ ተመሊሶም ጉዳዮም ብሕጊ ክረኣይ ከም ዝደሊ ገሊጹ ምንባሩን፣ ብወገን መንግስቲ ሽወደን እውን ሽወደናዊ ዜግነት ንዘለዎም ኣባላት እቲ ጉጅለ ነበር ንኣተሓሕዝኦም ብዝምልከት ዝተፈላለዩ ምድላዋት ከም ዘሎ፣ ነዚ ሕጂ ዝቐረበ ጻውዒት መልሲ ንምሃብ እውን ኣብ ሽወደን ተዳልያ ምህላዋ ጸብጻባት ኣረጋጊጾም። ክኢላታት ጥዕና ሽወደን ዓሳ ምብላዕ ኣብ ጥዕና ኣወንታዊ ተራ ኣለዎ ክብሉ ኣተሓሳሲቦም። ተመራመርቲ ሽወደን ዓሳ ንጥዕና ኣካላትን ከባብን ኣዝዩ ኣገዳሲ ብምዃኑ፣ ሰባት ዝያዳ ዓሳ ንኽምገቡ ምትብባዕ ከም ዘድሊ ኣተሓሳሲቦም ኣለዉ። እዞም ኣብ ስቶክሆልም ዝተጋበኡ ተመራመርቲ ዓሳ ምብላዕ ካብ ክብደት ምውሳኽን ሕማም ልብን ዝኣመሰሉ ጥዕናዊ ጸገማት ከም ዝከላኸልን፣ ከምኡ እውን ኣብ ምዕቃብ ከባብን ብከላን ተርኡ ዓቢ ብምዃኑ፣ ኣፍረይቲ መግቢ ኣድህቦኦም ኣብ ምህርቲ ዓሳ ክብ ከብሉ ይጸዓር ከም ዘሎ ንክኢላ ስነ መጋግባ ኤማ ሉንድ ብምጥቃስ ኣገልግሎት ዜና ተተ ኣፍሊጡ ኣሎ። መሰረት እታ ክኢላ ስነ ኣመጋግባ ሽሕ እኳ ብዛዕባ ጠቕሚ ዓሳ ዓቢ እንተኾነ፣ ብዙሓት ካብ ከባቢ ባልቲክ ዝግፈፉ ዓሳታት፣ ብፍላይ እኳ ሳልሞን ዝተባህሉ ዘርኢ ዓሳታት ብዙሕ መርዛም ንጥረ ነገራት ኣብ ኣካላቶም ስለ ዘሎ ንስእነት ጥዕና ጠንቂ ስለ ዝኾኑ ጥንቃቐ ክግበር ከም ዘለዎ ኣተሓሳሲባ ኣላ። ምምጋብ ዓሳ ካብ ምምጋብ ስጋ ዝሓሸ ውጽኢት ኣብ ልዕሊ ጥዕናን ከባብን መነባብሮ ደቂ ሰባት ውጽኢት ከም ዘለዎ ዝተፈላለዩ መጽናዕታት ክሕብሩ ጸኒሖም እዮም። ሽወደን ኣብ ዓመተ 2019 21,000 ሓተቲ ዑቕባ ክትቅበል ትጽቢት ከም ዘሎ ኣገልግሎት ኢመግሬሽን ሓቢሩ። ኣገልግሎት ኢመግሬሽን ሽወደን ኣብዚ ዓመት እዚ ን21,000 ሓተቲ ዑቕባ ክቕበል ትጽቢት ከም ዝገብር ኣብ ዝዘርግሖ ዓመታዊ ትንበያ ሓቢሩ። ብመሰረት እቲ ሓበሬታ፣ እዚ ሓድሽ ብትንበያ ተገሊጹ ዘሎ ቁጽሪ ምስ ዝሓለፈ ዓመት ክነጻጸር እንከሎ፣ ቁጽሪ ሓተቲ ዑቕባ ኣብ ተመሳሳሊ ብዝሒ ከም ዝኸውን ክፍለጥ ተኻኢሉ። መሰረት ክፍሊ ኢመግሬሽን፣ ድሕሪ እቲ ኣብ 2015 ዘጋጠመ ዝዓበየ ፍልሰት ደቂ ሰባት ናብ ኤውሮጳ ስዒቡ ኣብ ዘሎ ዓመታት ቁጽሪ ሓተቲ ዑቕባ እንዳተሓተ ምምጽኡ ኣመልኪቱ ኣሎ። እቲ ቤት ጽሕፈት ብዘይካዚ ናይ 2019 ኣብ ዝቕጽል ዓመት እውን ቁጽሪ ሓተቲ ዑቕባ ከባቢ 22,000 ክህሉ ይኽእል እዩ ብምባል ተነብዩ ኣሎ። ኣብ ሽወደን ጥራይ ኣብ 2018 ቁጽሪ ሓተቲ ዑቕባ 21,500 ኣቢሉ ምንባሩ ይዝከር። ዓቐን ዝርግሐ ሕማም ክረምቲ ቪንተር ክሬክስ ዕቤት ኣርእዩ። ኣብ ፈለማ ሒደት ሳምንቲ ናይዚ ሒዝናዮ ዘለና ዓመት፣ ብምኽንያት እቲ ኣብ ሽወደን ሕማም ክረምቲ ዝፍለጥ ብረስንን ተምላስን ዝስነ ለበዳ ቪንተር ክሬክስ፣ ቁጽሪ ካብ ስራሕ ዝበኹሩ ሰባት ናህሪ ከም ዘርኣየ፣ በንጻሩ ብሕማም ሰዓል ቁጽሪ ዝሓቱ ሰባት ከም ዝነከየ ኣሓዛዊ ጸብጻብ ኣገልግሎት ክንክን ጥዕና ፕራቪያ ሓቢሩ። መሰረት እዚ ጸብጻብ፣ ኣብዚ ዓመት እዚ ብሕማም ክራማት ዝተጠቕዑ ሰባት ምስ ናይ ዓሚ ብምውድዳር ዝለዓለ መጠን ብምሓዝ 40% ክኸውን እንከሎ፣ ብዓባይ ሰዓል ናይ ዝተታሕዙ ሰባት ቁጽሪ ግን ብ25% ጎዲሉ ከም ዘሎ ኣብቲ ጸብጻብ ተመልኪቱ ኣሎ። ብመሰረት ተንታኒ ኣሃዛዊ ጸብጻብ ኣብ ኩባንያ ጥዕና ፕራቪያ፣ ሕማም ክራማት ሕጂ ኣብ ዝለዓለ ጥርዙ ምህላዉ፣ ዓባይ ሰዓል ዝጥቅዑ ሰባት እውን ክውስኽ ተኽእሎ ከም ዘሎ ሓቢሩ ኣሎ። ሕማም ክረምቲ ቪንተር ክሬክስ ኣብ እዋን ወቕቲ ዛሕልን በረድን እዋንን ብረስንን ተምላስን ተሰንዩ ንሓጺር ግዜ ዝረኣይ ሕማም ምዃኑ ይፍለጥ። ከባብያዊ ምምሕዳራት ወይ ከኣ ኮምዩን ትሕተ ቆላሕታ ኣብ ኣስገዳድ ትሕት ዕድመ መርዓ ኣለወን ክብል ሓደ ጸብጻብ ኣረጋጊጹ። ኣብ ሽወደን ከባብያዊ ምምሕዳራት ወይ ከኣ ኮምዩን ኣብ ልዕሊ ሕጻናት ዝወርድ በደላት፣ ብፍላይ ከኣ ብሰንኪ ባህላውን ስድራ ቤታዊ ልማዳትን ዝመንቀሊኡ ኣስገዳድ መርዓ ኣብ ልዕሊ ትሕቲ ዕድመ ቆልዑ ምክልኻልን ምሕላውን ሓላፍነት እዘን ምምሕዳራት ትካላት ዓቢ ምዃኑ ሓቢሩ። እዚ ዝተገልጸ ራድዮ ሽወደን ኣብ መላእ ሃገር ነዚ ብዝምልከት ኣብ ዘካየዶ ዳህሳስ ምምሕዳራት ኣብዚ ጉዳይ ዘለወን ክትትልን ሓላፍነትን ትሑት ኮይኑ ከም ዝጸንሐ ምዃኑ ክፍለጥ ተኻኢሉ ኣሎ። ብመሰረት እቲ ዳህሳስ 31 ትሕቲ ዕድመ ቆልዑ ኣዋልድ ብሕቡእ ናብ ወጻኢ ሃገር ብስድራ ቤተን ብኣስገዳድ ተወሲደን መርዓ ከም ዝፈጸማን ክፍለጥ እንከሎ፣ ምምሕዳራት ካብዚ ቁጽሪ እዚ 13 ሚእታዊ ጥራይ ኣፍልጦን ክትትልን ከም ዝጸንሐን እቲ ዳህሳስ ኣረጋጊጹ። ሽወደን ኣብ ውሽጢ ሃገር ይኹን ወጻኢ ንዝግበሩ ባህላውን ልምዳውን ዝመሰረቶም ኣብ ልዕሊ ትሕቲ ዕድመ ንዝፍጸሙ ኣስገዳድ መርዓ ኣብ ምውጋድ ዝለዓለ ቃልሲ ካብ ዘካየዱ ሃገራት ዓለም ኣብ ቀዳማይ ደረጃ ትስራዕ ሃገር ምዃና ይንገር። ዝኸበርኩም ተኸታተልቲ መደብና፣ ንሎሚ ዝተዳለዉ ዜናታት እዞም ስጋብ ሕጂ ክትከታተልዎም ዝጸናሕኩም ኢኹም። ክራማት ብዝምልከት ካብ ክፍሊ ሜትሮሎጂ ስቱድዮና ዝረኸቦ ሓበሬታ ናባኹም ከብሎ እየ። ብሩኽ ምክትታል ምስ መደባትና። ተዓዘብቲ መደብና፣ ንሎሚ ዝተዳለዉ ዜናታት ስጋብ ሕጂ ክትከታተልዎም ዝጸናሕኩም ኮንኩም። ንዝያዳ ሓበሬታን ሰፊሕ ትንተናን ኣብ ድሕረ ገጽና ኣቲኹም ክትከታተሉን ብዛዕባ እዞም ዜናታት እዚኣቶም ብዝሰፍሐ መልክዕ ኣብ ድሕረ ገጽና ተዳልዮም ስለ ዘለዉ ብዝሰፍሐ ሓበሬታ ክትረኽቡ እዕድመኩም። ናይ ሎሚ ዜና በዚ ተወዲኡ ኣሎ። ኣብ ዝመጽእ ዘሎ ዓርቢ ብተመሳሳሊ ዜና ስጋብ ንራኸብ፣ ሰላም፣ ደሓን ቀንዩ።